እዚ ሕጂ ዝዛረቦ ነዞም ኣብ ስፖርት ናይ ቦክሲንግ ይኹን ዋላ ኣብ ናይ ፊዚክ ውድድር ዝኣትዉ ድምልከት ኣይኮነን። ምኽንያቱ ናይ ግድን እዩ ክንደይ እቲ ክብደቶም ክፈልጡ ኣብቲ ውድድር እቲ ንክኣትዉ ማለት እዩ። ወይ ከዓኒ ገለገለ ሰብ ከ ኣለና፣ ሓደ ክልተ ሰብ ኣለዉ። ብዙሕ ሰብ ኣይኮነን፣ ግን ከምዚ ኣዝዩ ዕላማ ናይ ግድን ካብቲ ዘለዎ ሲ ብዝኾነ ይኹን መንገዲ ክጎድሉ ድግደዱ ሰባት ስለ ዘለዉ፣ ንዕኦም ከዓ ብዙሕ ኣገዳሲ ኣይክኸውንን እዩ። ምናልባት ዝኾነ ብጀካ እቲ ብሕጂ ድብሎ ሲ ብጀክኡ ካልእ ዕላማ ክህልዎም ስለ ዝኽእል ማለት እዩ። ስለዚ እቲ ዘረባ ነዞም ዝበልክዎም ዓይነት ሰባት ድምልከት ኣይኮነን። ሚዛን መዐቀኒ ክብደትና ሲ ኣገዳሲ ድዩ? ማለተይ ኣብ ሚዛን ተሰቒልና ሲ ክብደት ናይ ነብስና ክንፈልጥ ወይ ከዓ ክብደት ናይ ነብስና ርኢና ክንዓግብን ደይ ክንዓግብን ሲ ማዕረ ክንድኡ ኣድላይነት ኣለዎ ኮይኑ ድዩ? ብዙሕ ሰብ ይሓተካ፣ ብዙሕ ሰብ ትርኢ፣ ክንድዚ ኣዋርሕ ትሬኒንግ ሰሪሐ ሲስ ወላ ሓደ ካብቲ ዘለኽዎስ ብዙሕ ለውጢ ኣይረኣኹን። ቁመተይ ክንድዚ ከሎስ በስ ሚዛነይ ከምዚ። ኣዋልድ ደቂ ኣንስትዮ ከዓ፣ ኣብ ደቂ ኣንስትዮ ከዓ ብዙሕ ይረአዩ። ብዙሕ ዳይት ይገብራ እሞ ይምዘና ብዙሕ ኣይዓግባን፣ ይምዘና ኣይዓግባን፣ ወርሒ ይምዘና ኣይዓግባን። ከምዚ ከዓ ትርኢ ኢኻ ማለት እዩ። ግን ክንድዚ ክንጓየየሉ ወይ ከዓ ክንድዚ ስትረስ ክንገብረሉ ሲ ማዕረ ክንድኡ ድዩ ኣገዳሲ? ምክንያቱ ሲ ኣብ ሚዛን እንድሕር ተሰቒልና ልክዕ ከም ናይ ኣራንሺ፣ ባናና ልክዕ ከምኡ እዩ እቲ ሚዛን ዝመዝነና። ኣራንሺ ባናና ክምዘን ከሎ ሲ ቅራፉ ድዩ ከቢዱ ደሎ ወይስ እቲ ትሕዝትኡ እዩ ኣየርእየካን እዩ፣ ከም ደለዎ እዩ ድመዝኖ። ንዓና ከዓ ከምኡ ማለት እዩ። ኣብ ነብስና ብዙሕ ነገር ድጎድል ኣሎ፣ ክትጎድል ከለኻ ማለት እዩ። ቅድሚ ሕጂ ገሊፀ ነይረ እንታይ እንታይ ካብ ነብስና ይጎድል። ኣብ ዝሓለፈ ቪድዮ ደይረኣኹማ ተለኹም ክትርእይዋ ትኽእሉ ኢኹም። ገሊፀ ነይረ። ካብ ነብስና ሰለስተ ዓይነት ድጎድሉ ኣለዉ። ካብቶም ድጎድሉ ከዓ ስብሒ፣ ማይ፣ ጭዋዳ ማለት እዩ። ሕጂ ኣየናይ ኢኻ እሞ ጎዲልካ ስኻ ኣብቲ ሚዛን ተሰቒልካ ተዓቂንካ ሲ ክትዓግብን ደይክትዓግብን ሲ ኣየናይ ፓርቲ ኢኻ ጎዲልካ ዘለኻ? ሕጂስ ላዝም ክንፈልጦ ክንክእል ኣለና ማለት እዩ። ድሓር ከ እቲ ምልስ ኢልና ከዓ ቁሩብ እንድሕር ነብስና ሓቲትናያ እቲ ዕላማ እንታይ እዩ? እቲ ዕላማና ሲ ኣብ ዓይንኻን ኣብ ዓይኒ ፈተውትኻን ማለተይ መስትያት ጠጠው ኢልካ ነብስኻ ክትርኢ ከለኻ፣ ኣብ ዓይኒ ፈተውትኻ ክትወፅእ ከለኻ፣ እቲ ቅርፂ ነብስኻን እቲ ክዳንካ ምንቅስቓስካን ምቹእ ክኾነካ ከሎ ነብስኻ ድዩ ከገድሰካ ወይስ ኣብቲኣ ሚዛን ተሰቒልካ እቲ ክብደትካ ፐርፌክት ክኸውን? ጠብዓን እቲ ኣብ ዓይንኻን ኣብ ዓይኒ ፈተውትኻን ቅርፅኻ ፅቡቕ ክኸውን እዩ እቲ ዕላማኻ። ቅርፅኻ ክትሕልው ኢልካ ኢኻ ብዙሕ ምንቅስቓስ ትገብር፣ ዳይት ትገብር ድዩ ወላ ኤክሰርሳይዝ ትገብር፣ ዝኾነ ዓይነት ምንቅስቓስ ማለት እዩ። ቅርፅኻ ክትሕልው እዩ። ኣነ ፐርፌክት ዝኾነ ኪሎግራማት ክህልወኒ ሲ መን እሞ ሚዛን ሒዙ ክጎየኒ እዩ? ሕጂስ ኣድላይነቱ ሲ ብዙሕ ኣይኮነን። ኣይትመዘን ወይ ከዓ ኣይትመዘኒ ኣይኮነን፣ ግን ማዕረ ክንድኡ ኣድላይ ኣይኮነን፣ ማዕረ ክንድኡ ኣገዳሲ ኣይኮነን። ምኽንያቱ ከምቲ ኣቐዲመ ዝገለፅክዎ ልክዕ ኣየናይ ፓርት ካብ ኣካልካ ትጎድል ኣለኻ ኣይነግረካን እዩ። ማለተይ ካብ ስብሒ ድዩ ወላ ካብ እንታይ እዩ እቲ ድጎድል ዘሎ ሲ ክትፈልጦ ኣይትኽእልን ኢኻ ብርግፅ። ደሓር ከዓኒ ገለገለ ሰብ ኣለዉ ማለት እዩ። ኣመና ሕጂ ክልተ፣ እቲ ሓደ ፅቡቕ ቅርፂ ዘለዎ ሚዛኑ ከዓኒ ምስቲ ቁመቱ ዝኸይድ ማለት እዩ። እቲ ሓደ ከዓኒ ኣመና ስብሒ ኣብ ነብሱ ድርአይ ልክዕ ከምቲ ናይቲ ካልኣይ ከዓኒ ቁመቱን ሚዛኑን ሓደ፣ ያኒ ሓደ ዓይነት ሚዛኖም ሓደ ዓይነት ቁመቶም፣ ግን ትርኢቶም ነንበይኑ። እቲ ሓደ ኣመና ስብሒ ዘለዎ፣ እቲ ሓደ ከዓ ፊት፣ ያኒ ፅቡቕ ቅርፂ ዝሓለወ ማለት እዩ። ስለምንታይ ኬፍ ከመይ ብኸመይ ይመጽእ እዚ ደኣ ገለ እንድሕር ኢልና፣ ኣብ ሚዛን ክትስቀል ከለኻ፣ ኣብ ሚዛን እንድሕር ተሰቒልና ወይ ከዓ ኣብ ሚዛን እቲ ስብሕን እቲ ጭዋዳን ኣብ ሚዛን እንድሕር ሰቒልናዮ፣ ወላ 1 ኪሎ ይኹኑ እቲ ፋት ኣዝዩ ይረአ። ልክዕ ከምዚ ሓፂንን ጡጥን ማለት እዩ። ኪሎ ሓፂን፣ ኪሎ ጡጥ፣ ወላ እቲ ሚዛኖም ሓደ ተኾነ፣ ትርኢቱ በስ እቲ ጡጥ እዩ ድገጅፍ ማለት እዩ። ልክዕ ከዓ እቲ ፋት ኣብ ነብስና ከምኡ ማለት እዩ። እቲ ምስቲ ማስል ፅቡቕ ደሎ ሓደ ሚዛን እንዳተመዘንካሲ ትርኢትካ ግን ነንበይኑ። እቲ ሰበብ ከዓኒ ዝያዳ ናይ ፋት ስለ ዘለካ እቲ ንትርኢት ጥራሕስስ ኣዝዩ ገጅፍ ይገብረካ ማለት እዩ። ኣብቲ ሚዛን ግን ሓደ ትምዘን። ሕጂ ስኻስስ ከመይ ኢሉ እዩ ከገድሰካ? ሚዛን ተሰቒልካስ ፅቡቕ ወይ ከዓኒ ድድለይ ምስቲ ቁመትካ ድኸይድ ቁፅሪ ናይ ክብደት ክትውንን ደስ ድብለካ ማለት እዩ። ብርግፅ ኣይኮነን እቲ ኣገዳሲ ከምዚ ድገለፅክዎ እንድሕር ኮይኑ እዚ እቲ ደስ ክብለካ፣ እቲ ደስ ድብለካ ወይ ከዓ ኣብ መስትያት ኣብ ቅድሚ ፈተውትኻን ቅርፅኻን እቲ ምንቅስቓስካን ምቹእ ወይ ከዓኒ ብደይ ዝኾነ ፀገም ክትንቀሳቐስ ከለኻ እዩ ደስ ድብለካ ማለት እዩ። ድሓር ኣነ እንታይ እየ ክብል ደልየ? ንስራሕ፣ እቲ ዳይት ድዩ፣ እቲ ስፖርት ድዩ፣ ተገዲስና ንግበሮ። እቲ ነብስና የድልዮ እዩ ንብሎ ዓይነት ኤክሰርሳይስ ንሃቦ፣ የድልዮ ዓይነት ንብሎ መግቢ ንሃቦ፣ የድልዮ እዩ ንብሎ ዓይነት ዕረፍቲ ንሃቦ። ብድሕሪኡ ኖርማል ላይፍካ እንዳነበርካሲ ፅቡቕ ዓይነት ለውጢ ትርኢ ኢኻ ኣብ ነብስኻ፣ ወይ ከዓ ቅሳነት ደሎ ዓይነት ኣካይዳ ክትከይድ ኢኻ ኣብቲ ናይ ስፖርት ዓለም ማለት እዩ። ኣይጎደልኩን፣ ከምዚ ኮይኑ እዩ ሚዛነይ፣ ክንድዚ እንደ ሰሪሐ፣ ከምዚ ደይበላዕኩስ፣ ክንድዚ እንዳሰተኹ ማይሲ ገለ መለ ከይበልካሲ፣ ቀሲንካ እቲ ሪዛልት ክትሪኦ ትኽእል ኢኻ ማለት እዩ። በስ ከምኡ እየ ክብለኩም ደልየ፣ ማዕረ ክንድኡሲ ኣገዳሲ ኣይኮነን ንምባለ። እንድሕር ኣብ ከምኡ ተገዳስነት ብዙሕ ሰብ ደለዎ ሃሊስ፣ እዚኣ መልእኽቲ እዚኣ ከብፅሓሉ ኢለ። ሽኩረን፣ ፅን ኢልኩም ዝሰማዕኩምኒ።